ሰላም። ኣቦይ ተወልደ ማኪና ነይራቶም። ቀስ ኢላ ስለ ትኸይድ ፍሬኖ ኣየድልያን እዩ። ለይቲ ስለ ዘይትንቀሳቐስ መብራህቲ ኣየድልያን እዩ። እዚ ጥበብ ካበይ እዮም ቀዲሖሞ ክብል ከለኹስ ለካስ ካብ ኣቦይ ተወልደ እዮም ቀዲሖሞ። ትጉህ ሰብ ይግንዘብ እምበር ናይ ግድነት ኣይኮነን ክትነግሮ። 750 ዘመናዊ ቪላታት ሓዳስ ኣስመራ ክትስራሕ እያ ኣብ ዓዲ ሃሎ ከም ዱባይ። እዛ በንዚና ናይ ባጽዕ ተረት ኣለዋ። ኣፈ ታሪኽ ኮይና ኣኾሪኹም ተለኹም ተሓጎሱ። ኣይንዕብሮ ዘረብኡ። ህግደፍ ናይ ቀርኒ ኣፍሪቃ መድሕን እዩ፣ ሕንሽሊላ እዩ። ኢሳያስ ኣፈወርቂ ማለት እሱ እዩ እቲ መድሕን ካብ ሰማይ ዝወረደ ኢለ ይኣምን ኣነ። እመን ኣይትእመን። እቲ ሰም ሰሚዕኩም ኣለኹም። እቲ ወርቂ ከኣኒ እነሀ። ናይ ሎሚ ነጋሪት 282 እዚ ይመስል። ሰናይ ምክትታል። ኣቦይ ተወልደ እዘን ናይ መንደቕ እምኒ ዝጓርታ ማኪና ነይራቶም። ናይ ቀደም እያ፣ ቬንቶ ኡኖ ገለ እያ። ሕጅስ ብልጽቲ እያ ነይራ። ከምኣ ዓይነት ማኪና ክሳብ ሕጂ ዝሰርሐ ፋብሪካ የለን እብል ኣነ። ቀስ ኢላ ስለ ትኸይድ ፍሬኖ ኣየድልያን እዩ። ለይቲ ስለ ዘይትንቀሳቐስ መብራህቲ ኣየድልያን እዩ። ባዕሉ ስለ ዘሎ ከኣኒ እዚ ፋንዶ ገለ ክላክስ የብላን። ሰብ ክርኢ ከሎ ርእሱ የውጽእ፣ እቲ ማዕጾ የሎን። ርእሱ ማለዴቶ እንዳበለ እንዳተቋየቐ እዩ ዝኸይድ ድሕሪ ቀልጢፎም ዘይልገስሉ። በቲ ዝመላለሶ ኣብቲ መገዲ ኮለል ዝብሉ ሰባት ከኣኒ ካብ ግዜ ምንዋሕ ኣለልይዎም እዩ። ኣንታ ከለ ኣልግስባ፣ ኣንታ ወዲ ከለ ኣልግስባ እንዳበለ እዩ ዝኸይድ ነይሩ። ንግሆ ንግሆ ንቤት ትምህርቲ ክኸይድ ከለኹ በዚ ኣጂብ እንዳ በንዚና ኣብኣ ትሓድር ነይራ እታ ማኪና። ጨርቂ ኣምጺኡ ናፍታ ወይ በንዚን ወይ ገለ ይንስንሰሉ። ምስ ጠልቀየ ሽዑ ነዚ ማኪና ከፊቱ ኣብ ልዕሊ እቲ ሞተሩ የቐምጦ እሞ ክብሪት ሽርጥጥ የብለላ፣ ሃልሃል ኢላ ትውላዕ። ሕጂ ክሳብ ርሑቕ ዝኸይድ ከምዚ ኢለ እንዳጠመትኳ ዝኸይድ ምኻንቱ ባልባል ትብል። እቲ ሰብ ከኣ ኩሉ ለሚድዋ እዩ፣ ስቕ ኢሉ እንዳረኣየ ይሓልፍ። እቲ ሞተሩ ኩሉ ሓጺን እዩ። እቲ ካልእ ከኣ ዘይቲ ዘመሓላልፍ፣ ገለመለ ዘመሓላልፍ ቱቦታት ከኣ ምስ ኣለዎ፣ ሕጂ ብጎማ ብገለመለ ገይሮም ገብርዎ፣ ናታ ኩሉ ብነሓስ ዝተሰርሐ እዩ ነይሩ። እቲ ፍሉጥ ኣቦይ ተወልደ በዓል ከረን ላዕላይ ከምኡ ገይሩ እዩ ዘምቖ ነይሩ እታ ማኪና። ብምፍትሕ ብገለመለ ትለዓል ኣይኮነትን። ለኩም እዚ ኣብ ቸርኪዮ ገመድ ኣሲሮም ሰለስተ ኣርባዕተ ሰባት ኮይኖም ኡኖ፣ ዱወ፣ ትረ፣ ቪያ ኢሎም ስሒቦም ዘንቀሳቕስዎ፣ ከምኡ ገይሩ እዩ ዘንቀሳቕሳ ነይሩ። ምስ ሞቐት ከተማ ወጻኢ እዩ ዝኸይድ፣ እቲ እማናት እቲ ፔሪ ዘሎ ካብኡ ጽዒኑ ቁላሓስ ዝኸይድ፣ እቲ እማናት ዘሎ ቦታ ካብኡ እዩ ዝጓርቶ ነይሩ። ኣብ ከረን ዝተሰርሐት ገዛ ብእምኒ ኣቦይ ተወልደ ክልተ ሰለስተ ቢያጆ ዘየምጽኣላ ገዛ ኣላ ኣይብልን። ኩሉ ካብ ቆልዑት ከሎና ጀሚሩ ክሳብ ዝወጽእ ኣብኣ ሰርሕ ነይሩ። ፍሉጥ እዩ። ኣቦይ ተወልደ ማለት እምበኣር ከምዚ እዩ። ኩሉ ግዜ ከኣ ከረን ዝነበሩ ሰባት ከለርፉል እዮም ክብለኩም ከለኹ ጃህራ ጥራሕ ኣይኮነን። እቲ ጽባቐ መልክዕ ናይቲ መሬት፣ ጎቦታት፣ ገለመለ ኣይኮነን። ከምኡ ጽብቕ የለን፣ ኩልኹም እቶም ዝኸድኩም ትፈልጥዎ ኢኹም፣ ትምስክሩ ኢኹም ምሳይ። ግን እቶም ህዝቢ ከኣ ከለርፉል፣ ከምዚ ኣበባ ፊዮሪ ምሽ ኣለካ፣ ቀጠልያ፣ ቀይሕ፣ ገለመለ፣ ሕብራዊ፣ በቃ ደስ ዝብለካ ክትሪኦ ከለኻ፣ እቲ ሰብ ከኣ ከምኡ እዩ። ኩሉ እቲ ሰብ ነናቱ ባህርያት ኣለዎ፣ ፍልይ ዝበለ ባህርያት ኣለዎ። ሓደ ሰብሲ ንኻልኣይ ሰብ ኣይመስልን እዩ። ገሊኦም መስሓቕ ይኾኑ ቅልጡፋት፣ ገሊኦም ጫውጫው ይብሉ፣ ገሊኦም ነናቱ ባህርያት ነይርዎ፣ ግን ብሓንሳብ ክሕወስ ከሎ መቐረቱ ካልእ ነገር እዩ። ከረን ምጭውቲ ከተማ እያ። ህዝባ ከኣኒ ካብኡ ዝበለጸ ምጭው እዩ። እሞ ኣነስ ሕጂ እዚ ናይ ህግደፍ ፕሮፓጋንዳ ክርኢ ከለኹ፣ እዚ ጥበብ ካበይ እዮም ቀዲሖሞ ክብል ከለኹስ፣ ለካስ ካብ ኣቦይ ተወልደ እዮም ቀዲሖሞ። ነቶም ፕሮፓጋንዳ ዝገብሩ ሰባት የሙቕዎም። እንድዒ በንዚና ሓዊ ውልዕሎም፣ ዋላ ከመይ ገይሮም እዮም ዘሙቕዎም ኣይፈልጥን፣ ግን ኣሙቕ፣ ኣሙቕ፣ ኣሙቕ ይብሎም ብገለ ነገራት ሰሙን፣ ክልተ ሰሙን ዘካይዶም። ክሳብ ካልኣይ መምርሒ ዝመጽእ ወይ ካልኣይ ተረኽቦ ክሳብ ዝርከብ ብአን ይጸንሑ። ደሓር ኣብቲ ክውድእዎን ክጅምሩ ከለዉ ከኣ ካልእ ነገር የምጽእሎም፣ የማምቕዎም ከኣ ከምኣ ገይሮም። ስለዚ ናይቲ ፕሮፓጋንዳ ሳይክል ደው ኣይብልን እዩ። ሓደ ነገር ይውዳእ፣ ኣብ ካልኣይ ተስፍል። ዓው ኢሎም እኳ ከምዚ ንገብር ኣለና ኢሎም ክጀሃሩ፣ ኣይ፣ ከምኡ ይገብሩን እዮም። ግን እቲ ዝገብርዎ ገባብ ስርሖም፣ እቲ ባህርያቶም ኩሉ ክትሪኦ ከለኻስ ሳላና እዩ ዘስምዕ። ከይተዛረቡኻ ከለዉ ትርድኦ። ወለቢቡ ብልኢሻረት የፍሀሙ። ትጉህ ሰብ ይግንዘብ እምበር ናይ ግድነት ኣይኮነን ክትነግሮ። ድሕሪ ከብዱ ሒዙ ጽውጉግ ክብል ተጀሚሩስ ጠምየ ኣለኹ ማለት እዩ። እንድሕሪ ከም በሃኡ ገለመለ ጀሚሩ ከኣኒ ክድቅስ ደልየ ኣለኹ ማለት እዩ። ሕጅስ ከምኡ እዩ ናይ ህግደፍ ፕሮፓጋንዳ ዝሰርሑ ሰባት ብኸምኡ ዓይነት ጌርኩም ረኣይዎም። ከምኣ ገይሮም ንእሽተይ ጸዓት ምስ ወሰዱ ብሓሶት፣ ብጃህራ፣ ብዘይተረኽበ ነገር ማማማማማማ ክብሉ ልብኻ የጥፍኡልካ። ሽዑ ከምኣ ገይሮም ኣሚቖም ምስ ኣፋነውዎም፣ በቃ ከምዛ ዝወዓሉ፣ ከምዚ ተገይሩ፣ ከምዚ ጌርና፣ ከምዚ ግበር ኣሎ፣ እንታይ ዶ፣ እንታይ ዶ ብሉኻ፣ እቲ መንግስቲ ዘይዛረቦ ንሳቶም ይዛረብዎ። እዚ ባህርያቶም። ክሳብ ሓድሽ ተረኽቦ ዝረአ ኸኣ ህድእ ይብሉ። ተመሊሶም ከኣ ብታ ዝነበርዋ የስፍሉ። ናይ ህንዲ ሙቪ ምሽ ነዊሕ እዩ ዝበሃል፣ ናይ ህግደፍ ግን ካብኡ ይነውሕ። ክልተ ሰሙን፣ ሰለስተ ሰሙን ዝወስድ ትያትር ኣለዎም። ክሰርሑ እንድሕሪ ጀሚሮም ኣይውድእን እዩ። ሰለስተ ሰሙን ገለ ክትጽበ ኣለካ። ኣብነታዊ ጋዜጠኛ ስለ ዝኾነ ክዛረብ ከሎስ ካብቲ ሓይሊ ናይቲ መልእኽቱ በዚ ስክሪን እንታይ ራድየሽን መጸካ። ሕጂ እቶም ትርእዩ ዘለኹም ናቱ ክጅምር ከለኹ ተጠንቀቑ። ኦክያለ ጸሊም ወይ ገለ ግበሩ፣ ምኽንያቱ ከይደጉሓኩም ምእንቲ እቲ ራድየሽን። ሓደ ዓርከይ ሓንቲ ክሊፕ ሰዲዱለይ። እዚ ሰብዚ ትፈልጦ ዶ? መን እዩ በጃኻ ንገረኒ ኢሉኒ። ኣነ ኸኣ ርእየዮ ሓጠቕ ኢሉኒ። ከም ዝርእየኽዎ ኣረጋጊጸ ኣለኹ፣ ግን ኣበይ ከም ዝርእየኽዎ ገለ ፈጺመ ክፈልጦ ኣይከኣልኩን። ከምኡታት ተሰሚዐ ኸኣ ድቃስ ስለ ዘይወስደኒ ክፍትሽ፣ ክዝክር፣ በቃ ለይተይ ተቐሊጣ ሓዲራ። መጨረሽኡ ግን ዘኪረዮ። ኣበይ ከም ዝረኤኽዎ ከይዘከርኩስ ኣይድቅስን ኢለ በቃ ዓጢቐ። ከምዚ ናይ ዮጋ ንእሽተይ ከኣላትኒ እንድያ ኢለ ምእንቲ ከተኩር ኢለ ዓይነይ ዓሚተ መጽያ ዘኪረዮ። እዚ ሰብ እዚ ብ2018 ንነፍስሄር ኣልኣሚን መሓመድ ስዒድ ኣላህ ይርሓሙ ኢንተርቪው ገይርዎ ነይሩ። ሕጂ ንመጀመርያ ግዜ ሽዑ ዝርእዮ ዘለኹ። ክሓቶ ከሎ ትሕትና ከምኡ ርእየ ኣይፈልጥን። ብጣዕሚ ትሑት እዩ። ስልጣን ከኣ ከተኽብር ኣለካ እንድዩ። ሓደ በዓል ስልጣን ክመጸካ ከሎስ እንዳበልካ ክምስምስ እንዳበልካ ገለ እዩ። ወላ ዘይተዛረብካ ከማን ጽቡቕካ ዘለኻ ዘምስል ነገር፣ ተሪር ሕቶ ኣይትሓቶን ኢኻ፣ ከተሕፍሮ የብልካን። ነቲ እሱ ዝበሎ ዘረባ ተራጉደሉ። እወ፣ እወ፣ እንዳበልካ ከምኡ ኢኻ ትዛረብ። ጥዑይ ሰብ እዩ እዚ። ከመይ ዝመሰለ ክብረት ዘለዎ ሰብ ኢለስ ብጣዕሚ ኣድኒቐዮ ሽዑ። ሕጂ ኸኣ እዚ ዓርከይ ዝሰደለይ ክሊፕ ክርኢ ከለኹ ከኣ እቲ ኣድናቖተይ ከኣኒ በቃ እንታይ ዚንኮ እኳ የለን፣ ግን በዚ እምኒ ገይሩ ወጺኡ ላዕሊ በጺሑ ሰብ ማለት እዩ እቲ ኣድናቖተይ። ንስኹም እውን ከም ተድንቕዎ ኣይጠራጠርን እየ። እሞ ሕጅስ ቅኔ ዝበሃል ዘረባ ምሽ ኣሎ። እቲ ሰም ሰሚዕኩሞ ኣለኹም፣ እቲ ወርቂ ከኣኒ እንሄ። እቕሬታ ዘደዊልካስ ከባድ እያ። ምስ ህግደፍ ቅርበት ከም ዘለዎ ከመይ ጌርካ ትፈልጥ ትብሉ ትኾኑ። ቋንቋኡ እዩ ከምኡ ዝብል። ካብ ህግደፍ ንላዕሊ ብርእሰ ተኣማንነት ከምዚ ተገይሩ፣ ከምዚ ተገይሩ ኢሉ ክዛረብ ከሎስ ወዲ ውሽጢ ክኸውን ኣለዎ። ሓስዩ ክብል ኣይክእልን እዩ፣ ነውሪ። ግን ወዲ ውሽጢ ክኸውን ኣለዎ፣ ዝፈልጥ። እቲ ምስጢር ካልእ ሰብ ከይፈለጦ ንሱ ፈሊጥዎ። ህግደፍ ንህዝቢ ባዕሉ ከየበሰረ እዚ ሓውና የበስረና ኣሎ። ስቕ ኢሉ ካብ ደገ ዝመጸ ሰብ ክፈልጦ ኣይክእልን። እዚ ዓቢ ምስጢር እዩ፣ ሚልዮናት ገለመለ ዘለዎ ስለ ዝኾነስ ንሱ ወዲ ውሽጢ ስለ ዝኾነ እዩ ተዛሪቡ ዘሎ። እዚ ከምዚ እዩ ሰበር ዜና ዝበሃል። ብሬኪንግ ኒውስ፣ ሰበር ዜና። ተሓጎሱ ይብለና ስለ ዘሎ ኣኾሪኹም እንተለኹም ተሓጎሱ። ምእንቲ ዋእ ኣይነዕብሮ ዘረብኡ። ትዘራርብኡ ግን እዚኣ እታ ወርቂ እያ። ሕጂ ከምዚ ብእንግሊዝኛ ምሽ ኣሎ፣ "Don't insult my intelligence" ዝብሉ ኸኣ ከምዚ ዓሻ ድኻ ቆጺርካኒ ከም ማለት እዩ። እዚ ኸኣ ዓያሹ ድዩ ቆጺርና፣ ጸማማት ድዩ ቆጺርና፣ ነቲ ሕልናና፣ ነቲ ንግንዘቦ ነገራትን ክሳብ ክንዲ ምንታይ ከም ዝነዓቖ ኣይርድኣንን እዩ። ክንርኢ ኢና። እሞ ኣብቲ እዚ ጋዜጠኛ ክነግረኩም ተዳልዩ ዘሎ ዜናታት ኣብኡ ከሕልፈኩም። ሓቢርና ንስምዓዮ። እቲ ዜናታት ክትኩሰልኩም። ናይ ሓጎስ ዜናታት ንህዝቢ ኤርትራ ከቕርብ እፈቱ። ኣብ መንጎ ኤርትራን ኣሜሪካን ዝተገበረ ናይ 40 ሚልዮን ዶላር ስምምዕ ኣብ ኣስመራ ተገይሩ ኣሎ። እዚ ቀዳማይ እዩ። እዚ 4 ሚልዮን ድዩ ወላ ገለ ዝበሃል ዘሎስ ንምንታይ እዩ እቲ ልቓሕ? ኣብ ምንታይ እዩ ክውዕል? ብሽም ኤርትራ ዝፈረሙ ኸ መን እዮም? ወላ ብሽም ኣሜሪካ ዝፈረሙ መን እዮም? እንታይ ዓይነት ዜና እዩ እዚ? ቆራጽ ጎናይ። እቲ ገንዘብ ንምንታይ ክውዕል ምዃኑ፣ እቲ ስምምዕ መን ከም ዝፈረሞ ብሸነኽ ኤርትራን ብሸነኽ ኣሜሪካን ኣይገለጸን ዘሎ። ሰሚዕኩም ተሓጎሱ እዩ ዝብለና ዘሎ። እንታይ ፈሊጥና ኢና ክንሕጎስ? ካልኣይ፣ ጋዝ ካብ ምጽዋዕ 1 ኪሎ ሜትር ርሕቀት ጋዝ ኤርትራ ኣውጺኣ ኣላ። እዚ ካልኣይ ሓጎስ እዩ። 1 ኪሎ ሜትር ቁሩብ ኣይቀረበን ዶ? ካብ ባጽዕ 1 ኪሎ ሜትር ክትብል ከለኻስ፣ በዚ እንተኸድካ ካብ ግራር ኣይትሓልፍን ኢኻ፣ በዚ እንተኸድካ ካብ ጠዋሎት ኣይትሓልፍን ኢኻ፣ ካብ ባጽዕ። ኣርሕቕ እንተቢልካ ከማን ኣይዞላ ቬርደ ኣሎ። ከመይ ጌርካ ክትሰግር ኢኻ? ኣብኡ ኸኣ በንዚና ገለ እንተተኳዒቱስ፣ እቲ ሓንቲ ኣይዞላ ቬርደ፣ እቲ ሓምላዊት ደሴት ገለመለ ንብላ፣ እሳ ክትብከል ትኽእል እያ። 1 ኪሎ ሜትር እኮ ኣርባዕተ ብሎክ ማለት እዩ። ስለምንታይ ኣብ ባሕሪ ወሰዶም እሞ? ከምኡ እንተኾይኑ ደኣኒ ኣብ ጠዋሎት ኩዒቶም ዘይውፅእዎ ወይ ኣብ ዕዳጋ ተረሓቕ። ዕዳጋ ብዕራይ ከድካ በንዚና ለልካ ትኹዕት ተውፅእ። ንግራር ገጽካ ገለ እንተኾይኑ እሞ ኸዓ ሽግር ክመጽእ እዩ። ምኽንያቱ እቲ ፖርት መእተውን መውጽእን ንሳ እያ እታ ሓንቲ መገዲ ዘላ። ከመይ ገይረን ደኣ መራኽብ ክሓልፋ እየን? በዚ ንሕና ቤንዚና ነውጽእ ተሻቒልና ኣለና። መርከብ መጽያ ኸዓ ክራግፍ ደልየ ዶ ክጽዕን ደልየ ገለ መለ ከመይ ገይርና ከነእትዋ ኢና ሽዑ? ደሓን እቶ ከኣ ዝነገርካና እምበር ህግደፍሲ ነዚኣ ምስጢር እያ ኣይነገሩናን ነይሮም። እዛ በንዚና ናይ ባጽዕ ተረት ኣለዋ። መስሓቕ እዩ፣ ከም ጆክ። ኣፈ ታሪኽ ኮይና እያ። ሕጂ ሰብ እንዳሓዋወሰ፣ ሓቂ ትኹን ሓሶት ትኹን ትደጋገም ነይራ። ኣነ ቀደም እየ ሰሚዐያ። ሓደ ግዜ ሓደ ሰብኣይ ነይሩ፣ ዓለ ገዳሓሉ ድኻ እዩ። ምሸት ምሸት ገረወይና በንዚን ሒዙ መጽእ። በንዚን ድዩ ወላ ላምባ ወላ ናፍታ፣ ኤኒወይ፣ ገለ ኦይል ሒዙ መጽእ፣ ይሸጠን፣ ገዝኡ ኸይድ። ምሸት ምሸት ናብርኡ ተመሓይሹ። እንታይ እዩ ሰብኣይ ካበይ እዩ ዘምጽኦ ዘሎ እዚ ባንዚና ክብሉ ጀሚሮም እቶም ዝርእይዎ ዝነበሩ። ደሓር ተኸታቲሎሞ በዚ በረኻ ብወገን ኣዱሊስ ገጹ ገለ ይኸይድ። ካብኡ ከም ዘምጽኦ ዘሎ ክፈልጡ ክኢሎም። እቲ ዘረባ ኣብ ከተማ ዜሩ፣ ዜሩ፣ ዜሩ ኣብቶም CID በጺሑ። ንሶም ከኣኒ ጠረብ ኣቢሎም ሒዞሞ፣ "ካበይ ኢኻ ተምጽኦ ዘለኻ እዚ በንዚና?" ኢሎም ክልተ ሰለስተ ምስ ኣላሃሞ ከርእዮም ወሲዶሞ ካበይ ከም ዘምጽኦ። ከይዶም እንተረኣዩ ሱቕ ኢሉ ሑጻ። "ካበይ ተውጽኦ ካብዚ?" ኢሎም ርእዩ እንተበሉስ ታንክ ብኡ ዝተቐብረ ኣለዎ። ናፍታ ወላ ገለ ዘለዎ። ሕጂ እንታይ ይብሉ ገሊኦም፣ ኣብቲ ግዜ ውግእ ጥልያን ኣብኡ ኣቐሚጦሞ ነይሮም ኣብ ትሕቲ መሬት ይብሉ። ኩዒቶም እታ ታንክ ረኺቦማ ተጸንቂቓ ጸኒሓ፣ ዳርጋ ወዲእዋ እዩ ነይሩ። ነዊሓ ገይራ ምልእቲ ዝነበረት ከማን ኣይመስለንን። ዝኣኽሎ ተመጊቡላ እዩ ሰብኣይ። ሕጂ እታ ታንክ ውጽዮማ፣ እቲ ወረ ግን ከይድዋ። በንዚና ተረኺቡ ባጽዕ ገለመለ ከምኡ ይበሃል ነይሩ። ክሳብ እዚ ሕጂ ቀረባ ብዙሕ ሰብ እዩ ከምኡ ዝብል። ባጽዕ ወላ ከባቢ ባጽዕ ወላ ኣብ ካልእ ቦታ በንዚና የሎን ወላ ነዳዲ የሎን እብል የለኹን። ነዳዲ ኣብ ዝኾነ ቦታ፣ ሕጂ ብዛ ትሕቲ መሬት ኣነ ዘለኹዋ ቦታ እንድሕሪ ኩዒትካ ገለስ ተውጽእ ኢኻ። እቲ ነገር ኣሎ ዶ የሎን ኣይኮነን። ርሕቀቱ ክንደይ እዩ? ንኸተውጽኦ ክንደይ ይውድኣልካ? እንታይ ሎጂስቲክስ ይደሊ? እንድሕሪ ዘዋጽኣካ ኮይኑ ገንዘብ ኣውጺእካ፣ ደኺምካ፣ ገለመለ ኢኮኖሚካሊ ቫያብል ክኸውን ኣለዎ። ዘርብሕ ትርፊ ዘምጽእ ክኸውን ኣለዎ። እዚ ሓውና ግን የውጽኡ ኣለዉ ድዩ ይኹዕቱ ኣለዉ እዩ ዝብል ዘሎ። እሞ በሽበሽ ከም ኩዌት፣ ከም በዓል ስዑድያ ገለ ክንከውን ኢና ማለት እዩ። ኣፍካ ጣዕም ዝሓወይ። ግን ዝኾነ ይኹን ዋላ ብከላ ዋላ ገለ በል ኣይትፍሮን። ድሕሪ ላ በንዚን ብሕሱር ዋጋ ክትወጽእ ትኽእል እንተኾይና በርብርዋ ሓንቲ ትግደፉላ። ሳልሳይ ናይ ደቡብ ኮርያ ሹዓንግ ዝተባህለ ካምፓኒ ሰለስተ በዓል ሓሙሽተ ስታር ሆቴላት ኣብ ምጽዋዕ ክሰርሕ ተሰማሚዑ ኣሎ። ብጣዕሚ ዘመናዊ ዝኾኑ ሆቴላት። ሹዓን እዚ ሆቴላት ዝሰርሕ ዘሎ ካምፓኒ ዋና ድዩ እሱ? ኮንትራክተር ድዩ? መን እዩ ኮንትራክተር እሱ እንተዘይኮነ? መን እዩ ዋና እሱ እንተዘይኮነ? እዚ ሓበሬታት እዚ ኣድላዪ ይመስለኒ፣ ግን ረሲዑ ኣይነገረናን። ኣነ ኸኣ ተሃንጥየ እዛ ሹዓን ትብል ኣብዚ ኢንተርኔት ክጉርጉር፣ ክጉርጉር፣ ክጉርጉር ሓዲረ ፈጺመ ክረኽባ ኣይከኣልኩን። ደሓር ሬስቶራንት ኣሎ ኣብዚ ናይ ኮርያ። ኣብኡ ከይደ ስቕ ኢለ ቡን ኣዚዘ። ዳሕራይ ንሓደ ረኺበ ሹዓን እንታይ ኢሉ? ሹዓን ገለመለ ኢሉኒ። ተጋጊኻ ኣለኻ ስም ገለ ኢሉኒ። ከምዚ ሆቴል ዝሰርሕ ኮንትራክተር ገለመለ ኮንስትራክሽን ገለ ተበልኮስ ሹዓን ፈጺሙ ኣይጥዕምን እዩ ከማን ኮርያን ኣይጥዕምን እዩ ገለመለ ኢሉኒ። እንታይ እቲ ስፐሊንግ እንተፈሊጥካ ምናልባት ክሕግዘካ ምኽኣልኩ ኢሉኒ። ደሓን ኣይትሓግዘኒ ኢሉ። ኣነ እዚ ሓውና ንሱ እዩ ክሕግዘኒ ዝደሊ ዘለኹ። እታ ስፔሊንግ ወላ ብኮርያ ጌርካ ጽሒፍካ ስደደለይ። ምሽ ኣሎ እዚ ሌተርሄድ ናቶም ገለመለ እንድሕር ረኺብካ ወይ እቲ ኮሊንግ ካርድ፣ ኮሊንግ ካርድ ደኣ የሎን ከምቲ ናይ ቀደም ኣይኮነን እምበር ኮሊንግ ካርድ ህሉ እትርእዮ እቲ ኣርማ ናይቲ ካምፓኒ ገለ ትረኽቦ ኢኻ። ኤኒወይ ሰኣሎ ስቕ ኢልካ ከምዚ ጌርካ ሕንጽጽ ሕንጽጽ ወላ ቀዲሕካ ከምኡ ጌርካ እንተሰዲድካለይ እዚ ዝበልኩኻ ሰብኣይ ዝተላለኽዎ ንዕኡ ክህቦ እየ፣ ንሱ ክነግረኒ ሽዑ ባዕለይ ክፍትሽ። ምኽንያቱ ንስኻ ኣይነገርካናን ዘለኻ። ኣነ ምስ ፈለጥኳ ሽዑ ንኹልኹም እነግረኩም፣ ንስኹም ከኣኒ እጃምኩም ትገብሩ። ትነግሩ ነቲ ሰብ ኩሉ ትዝርግሕዎ እቲ ወረ ዝርከብ ዘሎ ሆቴላት ንሰርሕ ኣለና ገለ ኢልኩም ከኣኒ ግዴኹም ክትገብሩ ምእንቲ ኢለ እየ። ኣርባዕተ 750 ዘመናዊ ቪላታት ኣብ ጉርጉሱም ኣብ ጥቓ ኤርፖርት ክስርሓ ኩሉ ምድላዋት ተጻፊፉ ኣሎ። ሕጂ እውን እንደገና መን እዩ እቲ ዋና? ናይ መንግስቲ ድዩ? ናይ ካልእ? ናይ ግሊ ድዩ? እዚ ተፈልጠን ዘሎ ዋግኡ ብግምት ክንደይ እዩ? ዕለት ዝጅመረሉን ዝውዳኣሉን እቲ ፕሮጀክት መዓስ እዩ? እንታይ ኣሎ ካልእ ዝርዝር? 750 ቪላ ሰርሑ ኣለዉ ጥራሕ። እንታይ ደኣ እዚኣ ቆራጽ ሓንካስ ወረ ኮይና? እዚ ኩሉ ክኢላ እንዳበልናካስ ህግደፍ ከኣ ግዜን ኩነታትን ምስ ኣኸለ ክንነግረኩም ኢና ክብሉና እዮም። ሽዑ ክሳብ ዝስራሕ እቲ ቪላታት ሽሩ ክንብል ኢና። ክንደይ ዓመት ከም ዝወስድ ኣይንፈልጥን ኢና። ሕጂስ ኣቃብጸና። 10 ዓመት ክወስድ እዩ፣ 5 ዓመት ክወስድ እዩ። ከምኡ በለና ገለ ቁሩብ። እዚ ዓቢ ዜና እዩ። ሓሙሻይ፣ ናይ ጥልያን ካምፓኒ ዘመናዊ ዝኾነ ናይ ባቡር መንገዲ ክህነጽ ካብ ምጽዋዕ ናብ ኣስመራ፣ ካብ ኣስመራ ናብ መቐለ፣ ካብ መቐለ ናብ ኣዲስ ኣበባ ክዝርጋሕ ተሰማሚዖም ኣለዉ። ኣይ፣ እታ በጃኻ፣ ጥልያን ምስ መን እያ ተሰማሚዓ? ሰብ የብሉን ድዩ? እንታይ እምኒ ድዩ? ህግደፍ ምስ ፕሬዚደንት ተሰማሚዓ፣ ምስ ኮንስትራክሽን ኣሎ ድዩ? ናይ ኮንስትራክሽን ሚኒስተር ወይ ናይ ገንዘብ ሚኒስተር ወይ ናይ ገለ ሚኒስተር እከለን እከለን ፈሪሞም፣ ከምኡታት ወረ ስለምንታይ ዘየሎ? ደሓር ከኣ እዛ ዘመናዊስ ዘመናዊ እንዳበልካ ኤምፋሳይዝ እንዳገበርካ ኩሉ ዘመናዊ፣ ዘመናዊ፣ ዘመናዊ ኮይኑ። ኦፍ ኮርስ፣ ብ2024 ዝስራሕ ዘመናዊ ክኸውን እምበር፣ መገዲ ባቡር ደኣ በቲ ናይ መበል 19 ክፍለ ዘመን ዝነበረ ከምኡ ዓይነት ቴክኖሎጂ ድዩ ክስራሕ? ሎሚ ዝስራሕ መገዲ ባቡር፣ ኦፍ ኮርስ፣ ዘመናዊ እዩ ዝኸውን። ሕጅስ ሪዳንዳንሲ እዩ እዚ፣ ዘየድሊ ሓበሬታ እዩ። እሞ መገዲ ባቡር ካብ ባጽዕ ተላዒሉ ነስመራ በጺሑ፣ ንመቐለ በጺሑ፣ ንኣዲስ ኣበባ ክበጽሕ እንተኾይኑስ፣ ናይ ገለ 1000 ይኹን ዋላ 1500 ኪሎ ሜትርሲ እንታይ መለሳ ኣለዎ? ኣነ እንታይ ምበልኩ፣ ብጎመጎፋ፣ ብእሊ ባቡር፣ ብገለመለ ገይርኩም ርእየዮ ኣለኹ እቲ ቦታ፣ መገድታት ኣለዎ፣ መገዲ ባቡር ክሕልፍ ዝኽእል። ብኡ ጌርካ ካምፓላ ተብጽሓ፣ ዳሕራይ ጥውይ ኢልካ ከኣኒ፣ እንታይ ዝበሃል፣ ኪጋሊ፣ ሩዋንዳ ተብጽሓ። እንታይ መለሳ ኣለዎ? ዳሕራይ ከኣ እዚ ናይ ጅቡቲ ምሽ ኣሎ ክሳብ ኣዲስ ኣበባ ዝበጽሕ። ክንይው ክንሓልፍ ኣለና ምእንቲ ክንቅድሞም ንሕና። እምባእ፣ ኣነ ከምኡ እየ ዝብል፣ ዝሰማምዑኒ ትኾኑ ንስኹም። ሰንጢቕና ክሳብ ካምፓላ፣ ክሳብ ሩዋንዳ ክንበጽሕ ኣለና። ሽዱሽተ እዚኣ ናይ ኣዝመሪኖ እያ። ሻድሻይ፣ ሓዳስ ኣስመራ ክትስራሕ እያ። ኣብ ዓዲ ሃሎ ዓሻ ጎልጎል ዝበሃል፣ ኣብ ጥቓ ዓዲ ሃሎ ሓዳሽ ኣስመራ፣ ከም ዱባይ ሓዳሽ። እታ ናይ ቀደም ኣስመራ ኣብ ዩኔስኮ ስለ ተመዝገበት ናይ ቱሪዝም ቦታ እያ ክትከውን እምበረይ፣ ኣዝማሪኖ፣ ኒው ኣዝማሪኖ ሕጂ ክትፍጠር እያ። ደሓን ኣይትሓዙሉ። ኣዝመሪኖ ዝበሃል እቲ ሰብ እምበር እታ ከተማ ኣይኮነትን። መኣድን ክብል ስለ ዝሰማዕክዎ ኣሚቸ ይመስለኒ። ኣይትሓዙሉ። እቶም ደቂ ኣስመራ ከይትቕየሙሉ። ሓዳሽ ከተማ ስርሓልኩም ኣላ። ስለዚ ደሓን ብኸምዚታት ቀንጢመንጢ ኣይትሓዝዎ። እዚኣ ቁሩብ ኣደናጊራትኒ። ኣብ ዓሻ ጎልጎል ሓድሽ ከተማ ክስራሕ እዩ። ስለምንታይ? ኣስመራ ናይ ዩኔስኮ ዲዛይኔትድ ከተማ ስለ ዝኾነት። እሞ ቅድሚ 20 ዓመት ደኣ ባጽዕ ዲዛይኔትድ ናይ ዩኤንኤችሲኣር ኮይና ነይራ እንድያ። ስለምንታይ ሕጂ ደኣ ባጽዕ ከምዚ ክንድዚ ቪላ ዶ ክንዲ ገለመለ ስለምንታይ ይስራሕ ኣሎ? ሓድሽ ባጽዕ ኣብ ደገ ዘይግበር፣ ዋላ ዓሻ ጎልጎል የሎን ኣብ ባጽዕ። ኤኒወይ፣ እዚ እንድዒ ተዋሪድና ተጸሪፍና እኮ። እቲ ሰብሲ ከምዚ ደንቆሮ ሓንቲ ዘይርድኦ እዩ ዝመስሎ። ከምዚ ሓዳሽ ኣዝመሪኖ፣ ሓዳሽ ማሳዊኖ ክትስራሕ ኣለዋ። ናይ ግድነት ክትስራሕ ኣለዋ። ዓሻ ጎልጎል እንተረኺቦም። እንተዘይኮነ እንታይ በቲ ድሕሪ ዕዳጋ ጌርካ ምስ ሽምዓት ምድረ በዳ ኣሎ። ኣብኡ ስርሑ። እምበር ባጽዕስ ከም ኣስመራ ናይ ቱሪዝም ጥራሕ ክትከውን ኣለዋ። እዚ እዩ እምበኣር እቲ ንነዊሕ ይጠንቀቐኩም ዝነበርኩ ናይ ፕሮፓጋንዳ ወፈራ ተጀሚሩ ኣሎ ኢለኩም ነይረ ኣብ ዝሓለፈ ክንደይ ክፋላት። ሃገርና ከምዚ ኢላ እንዳተሓምበበት እኮላ ኣብ ሕልምና ይግበረልና። ምናልባት ቲፋል ጽቡቕ እዩ። ቲፋሎም እንተጠዓመና ክጥዕመና ዳይረኢናዮም ኩሉ ሓሶት ኮይኑ ልብኻ ዘጥፍእ ሕልናኻ ዘዕርብ ጥራሕ ኮይኑ እምበር እዚ እንዳተገብረ ከሎ ኣብ ሃገር እቲ ደላይ ፍትሒ ዝብል ተቓላሳይ ኤርትራዊ ከኣኒ ተዳኺሙ ተዳኺሙ ክንብል ነዊሑ ግዜና። ግን ቁሩብ ዘሕፍር ነገር ኣሎ። መዓት ርስሓት እዩ ተሰኪሙ ዘሎ። ከጽርይዎ ኣይከኣሉን ዘለዉ። ሕጂ ጉባኤ ይገብሩ ኣለዉ። ከቋርጾም ኣይደልይን። ጂንክስ ከይገብሮም የቕንዓዮም። ግን ጽሩይ ኮይኑ ክወጽእ ኣለዎ። ከምኡ ከኣ ሓያሎ ካብተን መሓዙት ዝበሃላ ዝነበራ ማዕከናት ቁሩብ ነቲ ሰብ ሓበሬታ ዘስንቓ፣ ቁሩብ ተስፋ ዝህባ፣ ቁሩብ ገለ ሓቂ ዘምጽኣ ዝነበራ ከኣኒ ተዳኺመን። ሓደ ናይ ንዋት ጉድለት፣ እምካንያት የሎን፣ ዝተዋጽኦ የሎን። ገሊአን ከኣ ጨሪሰን ኣንፈተን ቀይረን ንሕና ንሱ ኮይነን። ኣብ ኣዝመሪኖ.com ዝወደቐ ሓደጋ ከኣኒ ኩላትና ንፈልጦ ኢና፣ ብናይ ሓውና ተስፋልደት ምኻድ። እተን ዝተረፋ ድማ ከምዚ ዝበልኩኹም ናይ ንዋት ጉድለትን ናይ ደገፍ ጉድለትን የጋጥመን። ሱቕ ኢልካ ከኣኒ ክኸየድ ኣይክእልን እዩ። እሞ እንተመለሰልና ኣገባብና ክንቅይር ኣካይዳና እንታይ ተገበርና ሓይሽ? ሕሰቡ ምሳይ። ኣነ ግን ቁሩብ ሓሳብ ኣለኒ። ከምዚ ትርእይዎ ዘለኹም። መድሕን ናይ ቀርኒ ኣፍሪቃ እዩ ኢለ ዓው ኢለ። ሕጂ እውን ክደግሞ እየ። ህግደፍ ናይ ቀርኒ ኣፍሪቃ መድሕን እዩ፣ ፈንሽሊና እዩ። እዚ እቲ ሓቂ። ኢሳያስ ኣፈወርቂ ማለት እሱ እቲ መድሕን ካብ ሰማይ ዝወረደ ኢለ ይኣምን ኣነ። እመን ኣይትእመን። ንሕና ንሱ፣ ንሱ ንሕና። ካልእ ጭርሖ ከኣኒ፣ ዮም ሻዕብያ፣ ማለት ሻዕብያ፣ ፈጅር ሻዕብያ፣ ከምኡታት ቲሸርት ተኸዲንና እንተኸድና፣ እዚ ዘብለኒ ዘሎ ዓብዪ፣ ዓብዪ፣ ዓብዪ ምስጢር፣ ካብዚ ናይ ዝሓውና ዝነገርኩም ካብኡ ንላዕሊ ዓብዪ ምስጢር ኣምፂኤልኩም ኣለኹ። ኣብ ዝሓለፈ ቅንያት ኣብ ኣዲስ ኣበባ ንጉስ፣ ሓደ ዮሴፍ ዝበሃል ንጉስ ናይ ኤርትራ ተመዚዙ ተሸይሙ ኣሎ። ሓደ ፓስቶር ርእየዮ ኣብ ኣኼባ ሸይምዎ። ብሕልሚ ርእይዎ መስለኒ ወይ ኣምላኽ ተዛሪብዎ ኸውን። ዮሴፍ፣ የት አለ ዮሴፍ? ገለመለ፣ ገለመለ ኢልዎ። እቲ ዮሴፍ ከዓ ንጉስ ክኸውን እኳ እዩ። ፈጺሙ ዘይፈልጥ እሱ ኸኣኒ፣ ኣነ እየ ዮሴፍ ኢሎ። ና ዮሴፍ ኢሎ። እንዳነጠረ መጺኡ ንጉስ ክኸውን ደኣ እንታይ ይነጥር ወላ ሰማይ ከማን ምበጽሐ። እዚ እዩ ንጉስ ናይ ኤርትራ ገለመለ ኢሎ እሞ፣ ዋእ፣ ይርሓሰና፣ ይባርኸልና ኢለ ኣነ ኸኣኒ። እቲ ንጉስ፣ ንጉስ ቀዳማዊ ድዩ፣ ሁለተኛ ድዩ፣ ሰባተኛ ድዩ ግን ኣይተዛረበን። ንጉስ ዮሴፍ ጥራሕ እዮም ኢሎምና ዘለዉ። ይርሓሰና ጥራሕ በሉ። እሞ ክሳብ ንጉስ ዮሴፍ ኣስመራ ከይዱ ስልጣኑ ዝሕዝ፣ ገዝኡ ዝሕዝ፣ ክሳብቲ ዘውዲ ዘልብስዎ፣ ክሳብ ዝምርቕዎ፣ ንጉስ ዮሴፍ ክመጽእ ከሎስ ኩሉ ኳትሮ ኳትሮ እንተጌርና፣ እቲ ዓዲ ጸፊፉ ክጸንሖ ኢና ንደሊ። ሓድሽ ንጉስ፣ ሓድሽ ስርዓት፣ ሓድሽ ኣገባብ፣ ሓድሽ ጠባይ፣ ሓድሽ ኣረኣእያ፣ ኩሉ እዚታት ተቐሪብና ኣሎ ክንጸንሕ ኣለና። ምእንቲ ንነብስና ክጥዕመና፣ ንዕኡ ከኣ ንንጉስና እንድዩ። ዝገበርናዮ ከኣ ይጥዕመናን እንድዩ ዘሎ። እንተመለሰልና ኩላትና ከበሮ ሒዝና ኣስመራ ከድና፣ ወሰደ ዮሴፍ በዓል ስረ፣ ኦ፣ ሶሪ፣ ወሰደ ንጉስ ዮሴፍ በዓል ስረ፣ ወሰደ ንጉስ ዮሴፍ በዓል ስረ ኢልና ንጭድር ኣብኡ። ክሳብ ከምኡ ዝኸውን ግን ልብኹም ክፈቱ። ሰሓቑ፣ ተጻወቱ። ኤይ፣ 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 ኤይ እናበልና ተኾምቲርና ክንመውት ኣይኮንናን። እዘን ኣዴና ኣለዋ እንድየን ኣብ ኤውሮፓ ዝቕመጣ ሰበይቲ፣ ንመን ኢልዎ እየን ዝብላ። ኩሉ ግዜ እዝክረን። ንመን ኢልዎ፣ ራህዋ ንመን ኢልዎ፣ ሰላም ንመን ኢልዎ፣ ጸጋ ንመን ኢልዎ፣ ነጻነትን ፍትሕን ንመን ኢልዎ። በዚ ኮይኑ፣ በቲ ኮይኑ ክንዕወት ኢና። ክሳብ ሽዑ ግን ተስፋ ከይትቖርጹ። ተማሒርኩም ኣለኹም።